ካቢነ ሚኒስተራት ኤርትራ ሎሚ ኣብ ህንጻ ሃገር ኣኼብኡ ኣቃኒዑ ኣሎ። ሙሉእ ትሕዝትኡ ብመልክዕ ጸብጻብ ይስዕብ። ካቢነ ሚኒስትራት ኤርትራ ኣብዚ ናይ ፍርቂ መዓልቲ ርክቡ ዝተመያየጠሉ ዛዕባ፣ ገስጋስ ጥሙር መደባት ልምዓት 2014 ብመንጽር ናይ ቀረባ፣ ማእከላይን ርሑቕን ሃገራዊ ውጥናት ልምዓት ኮይኑ፣ ብዝያዳ ኣብ መደባት ምርግጋጽ ውሕስነት መግብን ምስሳን ትሕጀታት መሰረታውያን ሃለኽትን ዝቐንዐ እዩ። ኣብ መኽፈቲ ናይቲ ኣኼባ ፕረዚደንት ኢሳያስ ኣፈወርቂ ኣብ ዘስምዖ ቃል፣ ቁጠባዊ ንጥፈት ብሰለስተ መዳያት ማለት ኣፍራይነት፣ ዝርግሐን ሃልክን ዝግለጽ ምዃኑ ጠቒሱ፣ ሚዛን ኣፍራይነትን መጠን ሃልክን ብምስናይ ናይ መግቢ እታው እናነከየ፣ ሰደድ እናዓበየ ዝኸደሉ ኩነት ምፍጣር ቀንዲ ዕላማ ናይቶም ኣብ ጽላት ሕርሻ ዝሰላሰሉ ዘለዉ ናይ ቀረባ፣ ማእከላይ፣ ርሑቕን ሃገራዊ መደባት ልምዓት ምዃኑ ኣገንዚቡ። ነዚ ዕላማ እዚ ንምውቃዕ ድማ ብኸቢድ ወጻኢታት ዝትግበር ዘሎ ትሕተ ቅርጺ ሕርሻ ናይ ምውዳድን ጸጋታት ማይ ናይ ምስሳንን ዕማም፣ ከምኡውን ንምዕባለ ሕርሻዊ ንጥፈት ዘድልዩ ማሽነሪታትን ካልእ ቀረባትን ብምልኣት ናይ ምርግጋጽ ስርሓት ብዝምልከት ሰፊሕ መብርሂ ሂቡ። ፕረዚደንት ኢሳያስ ኣብ መግለጺኡ፣ ከም መቐጸልታ ናይቲ ኣብ ዝተፈላለየ ከባቢታት ሃገር ክሰላሰል ዝጸንሐ ከዘንቲ ማይ ትሕተ ቅርጽታት ናይ ምህናጽ ሃገራዊ መደብ፣ ንዝመጽእ ዓመትን ኪንኡን ናብ ምብራቓዊ ጎላጉል ዝፈሱ ወሓይዛት ናይ ምዕጋት ዓበይቲ ፕሮጀክትታት ተታሒዞም ከም ዘለዉ ሓቢሩ። ካቢነ ሚኒስትራት ኤርትራ ብፕረዚደንት ኢሳያስ ዝቐረበ መብርሂ ድሕሪ ምስማዕ፣ ኣብ ምቓን እቲ ዝተገልጸ ናይ ቀረባ፣ ማእከላይን ርሑቕን ውጥናት ልምዓት ን2014 ተታሒዙ ዘሎ መደባት ብዝምልከት ብሚኒስተር ሕርሻ ኣቶ ኣረፋይነ በርሀ ዝቐረበ መግለጺ ሰሚዑ። ሚኒስተር ሕርሻ ኣቶ ኣረፋይነ በርሀ ኣብ መግለጺኡ፣ መጠንን ዝርግሐን ዝናብ ኣዝመራ ኣብ ብዙሕ ከባቢታት ኣብ ደሓን ኩነታት ከም ዝርከብ ብምግላጽ፣ ዛጊት ብዘሎ ስነ ፍልጠታዊ ትንበያ ዝናብ ክራማት 2014 ኣብ 65 ሚእታዊት ናይቲ ኣብ ክራማት ዝናብ ዝርከብ ከባቢታት ኤርትራ ንቡር ወይ ልዕሊ ንቡር፣ ኣብ 35 ሚእታዊት ድማ ትሕቲ ንቡር ክኸውን ትጽቢት ከም ዘሎ ኣገንዚቡ። ኣስዒቡ፣ ዝናብ ኣዝመራን ክራማትን ብሰፊሑ ኣብ ጥቕሚ ንምውዓል ኮነ ማይን ሓመድን ናይ ምዕቃብ ዕማም ብስፍሓት ንምቕጻል፣ ብደረጃ ሃገር ተሓንጺጹ ዘሎ ውጥን፣ ከምኡውን ብማሽነሪታት ይኹን ካልእ ቀረባት ዝካየድ ዘሎ ምድላዋት ብዝምልከት ሰፊሕ መብርሂ ሂቡ። ብድሕሪ እዚ፣ ሚኒስተር ዞባዊ ምምሕዳራት ኣቶ ወልደንኪኤል ኣብርሃ፣ ብኹለን ምምሕዳር ዞባታት ንክራማት 2014 ተወጢኑ ዘሎ መደባት ሕርሻን ዝግበር ዘሎ ምቅርራባትን ዛጊት ዝተሰላሰለ ዕማማትን ኣመልኪቱ ተወሳኺ ሰፊሕ ሓበሬታ ኣቕሪቡ። ሚኒስተር ዞባዊ ምምሕዳራት ኣቶ ወልደንኪኤል ኣብርሃ፣ ብዘይካዚ፣ ኣብ ክፍልታትን ጨናፍርን ምምሕዳር ዞባታት ኮነ ኣብ ንኡሳን ዞባታት ቅርጽን ዕማማትን ክፍፍል ስራሕን ደረት ሓላፍነትን ንምንጻር፣ ሓለፍቲ ንምምዳብ ብሓይሊ ዕማም ክካየድ ዝጸንሐ መደባት ዳግመ ስርርዕ ኣብ ምጽፋፍ ከም ዝበጽሐ ብምሕባር፣ ገለ ዘይተማልአ ሃጓፋት ንምምላእ ዝካየድ ዘሎ ስራሕ ብዝምልከት ብሰፊሑ ኣብሪሁ። ካቢነ ሚኒስተራት ኤርትራ ብፕረዚደንት ኢሳያስ ኣፈወርቅን ሚኒስተራት ዞባዊ ምምሕዳርን ሕርሻን ዝቐረበ መብርሂ ድሕሪ ምስማዕ ኣብ ዘካየዶ ዘተ፣ ሰፊሕ ዕድላት ሽቕለት ብምፍጣር፣ ኣብ ዜጋታት ኣውራ ድማ ኣብ መንእሰያት ባህሊ ዓያይነትን ኣፍራይነትን ንምስራጽ፣ ኣብ ዓባር መሬት ዝርከቡ ዜጋታት ናብ ልሙዕ ከባቢታት ብምግዓዝ፣ ኣፍረይቲ ኮይኖም ርእሶም ዝኽእልሉ ኩነት ንምፍጣር፣ ኣብ ዝተሓንጸጸ ውጥናት ስራሕ ኣስፊሑ ተመያይጡ። ካቢነ ሚኒስትራት ኤርትራ ብተወሳኺ፣ ዕማም ምርግጋጽ ውሕስነት መግብን ምስሳን መሰረታውያን ትሕጃታትን ብዝለዓለ ውዳበን ኣድማዕነትን ሓይሉ ዝቕጽለሉ ኩነታት ንምፍጣር ዓሊሞም ዝነቐሉ ዝተፈላለዩ ፕሮጀክትታት ገስጋሶም ድሕሪ ምግምጋም፣ ክራማት 2014 ብስፍሓት ኣብ ጥቕሚ ንምውዓል ኮነ ኣብዚ ጽላት እዚ ዘሎ ናይ ቀረባን ርሑቕን ሃገራዊ መደባት ንምዕዋት፣ ህዝብን ኣካላት መንግስትን ከም ወትሩ ህርኩትነኦም ብምዕዛዝ ጻዕሮም ከዛይዱ ኣዘኻኺሩ። ካቢነ ሚኒስትራት ኤርትራ ኣብ መወዳእታ፣ ንኣሳልጦ ናይዚ ዝተጠቕሰ ሃገራዊ ልምዓታዊ ውጥንን ካልኦት ተዛመድቲ ጉዳያትን ዝሕግዝ ኣገደስቲ ውሳነታትን መምርሕታትን ስራሕ ብምሕላፍ ኣኼብኡ ዛዚሙ። ኣብዚ ሒዝናዮ ዘለና ዓመት ብህዝብን ህዝባዊ ሰራዊትን ኣብ መላእ ሃገር ዓበይቲ ልምዓታዊ መደባት ከም እተሰላሰሉን ይሰላሰሉ ከም ዘለውን ዝፍለጥ እዩ። ከም ኣካል ናይዚ ኣብ ዞባ ዓንሰባ ዝተወጠኑ መደባት ልምዓት ዝጭበጥ ውፅኢት ከም ዘመዝገበ እዩ ኣብ ዝተኻየደ ገምጋማዊ ኣኼባ ተገሊጹ ዘሎ። ወኪል ኢሪና ነጃት ኢብራሂም ንዘዳለወቶ ጸብጻብ ብርሃን ዓንደ መስቀል። ኣብ ዞባ ዓንሰባ ኣብ 2014 ክትግበሩ ዝተወጠኑ መደባት ልምዓት ጽቡቕ ገስጋስ የመዝግቡ ከም ዘለዉ ኣመሓዳሪ እቲ ዞባ ኣቶ ገርግስ ግርማይ ምስ ሓለፍቲ ምምሕዳራት ንኡሳን ዞባታት ኣብ ዝገበሮ ገምጋማዊ ኣኼባ ሓቢሩ። ምምሕዳር ዞባ ኣብዚ ዓመት እዚ ብዝወጠኖ ኣብ ምስራሕ ዲጋታት፣ ምዕቃብ ማይን ሓመድን ምግራብን ዘተኮሩ መደባት መሰረት ዲጋታት ይግዓር ተዛዚመን ድሮ እኹል ማይ ከዕቁራ እንከለዋ፣ ዲጋታት ደዓሪትን ቲቴሪን ከም እተዛዘማ፣ ዲጋታት ገብረ ጨኹን ኣፍ ነብርን ኣብ ደረጃ ምዝዛም ከም ዝበጽሓ፣ ዲጋ ዋዝንተትን ዲጋ ጉርድኽን ድማ ጽቡቕ ይቕጽላ ከም ዘለዋ ዝጠቐሰ ኣቶ ገርግስ፣ ብዝሳለጥ ዘሎ ዕዮ ቀረብ ጽሩይ ስተ ማይ፣ ማይ ከተማ ኸረን ኣብ ርእሲ ምውሓሱ ኣብ ምልማዕ ጀራዲን እውን ኣተባባዒ ውጽኢት ይርከቦ ከም ዘሎ ገሊጹ። ኣብ ርሑቕ ከባቢታት ክህነጻ ንዝተወጠነ ማሕበራዊ ኣገልግሎታት ኣመልኪቱ ድማ ኣቶ ገርግስ፣ ኣብ ጣህራ ንኡስ ዞባ ሰልዓ መደበር ጥዕና፣ ኣብ ንኡስ ዞባ ከርከበት ድማ ኮማዊ ሆስፒታል ይስራሕ ከም ዘሎ ብምሕባር፣ ኣብ ኣማላይት ኣሕዳሪት ቤት ትምህርቲ ክትስራሕ፣ ኣብ ኣግማያይት ድማ ነታ ዘላ ናይ ዳስ ቤት ትምህርቲ ብዘመናዊ ኣገባብ ንምህናጻ መደብ ከም ዘሎ ኣረዲኡ። ኣብቲ ዞባ ጥርናፈ ዓድታት ከምቲ ዝድለ ስለ ዘይተሰርሓሉ፣ ህዝቢ ጸገም ማሕበራዊ ኣገልግሎታት የጋጥሞ ከም ዘሎ ጠቒሱ ድማ፣ ኣብ ንኡስ ዞባ ሓልሓል ዘለዋ ዓድታት ንምጥርናፍ ምምሕዳር ዞባ ተበግሶታት ይወስድ ከም ዘሎ ኣብሪሁ። እቲ ዞባ ዳርጋ ሙሉእ ብሙሉእ ኣገልግሎት ቴሌፎን ይረክብ ከም ዘሎ፣ ኣገልግሎት ኤሌክትሪሲቲ ድማ ካብ ከረን ክሳብ ንኡስ ዞባ ሃበሮ ይዝርጋሕ ምህላውን ኣብ ቀረባ መጻኢ ስርሑ ክጅምር ምዃኑን ዝሓበረ ኣመሓዳሪ ዞባ ዓንሰባ፣ ንኣፍረይቲ ጸባ ንምትብባዕ ኣብ ዳዕሮታይ ናይ ሞተረታት ሓገዛት ክግበረሎም እንከሎ፣ ኣብ ሃበሮ ድማ ቀጠልያ መግቢ እንስሳ ንምልማዕ ጻዕርታት ይካየድ ከም ዘሎ ገሊጹ። ኣመሓዳሪ ዞባ ዓንሰባ ኣቶ ገርግስ ግርማይ ኣብ መወዳእታ፣ ኣብ ንኡስ ዞባ ገለብ ማዕረ ማዕረቲ ልምዓት ጀራዲን ንምድንፋዕ ዝስርሓ ዘለዋ ዲጋታት ምህርቲ መዓር ንምዕባይ ሓያል ጻዕሪ ይካየድ ከም ዘሎ ጠቒሱ፣ ኣብቲ ዞባ ንዘለዋ ዘመናውያን ከብቲ ንምድቓል ብዝካየድ ዘሎ ዕማም ዛጊት ልዕሊ 750 ከም ተደቓላ ሓቢሩ። ኤርትራውያን ነበርቲ ማእከል ጀርመን ሃገራዊ መደባት ንምዕዋት ከም ወትሩ ድልዋት ምህላዎም፣ መኸተና ንምኹላዕ መንነትና ኣብ ትሕቲ ዝብል ቴማ ብ27 ሚያዝያ ኣብ ከተማ ፍራንክፈርት ኣብ ዘቃንዑ ህዝባዊ መኸተ ኣረጋጊጾም። እቶም ዜጋታት ህዝብን መንግስትን ኤርትራ ብሩህ መጻኢ ንምውሓስ ኣብ ኩሉ መዳያት ብዘሰላስልዎ ዘለዉ ዝተፈላለዩ መደባት ልምዓት ጽኑዕ መሰረት ምዕባለ ይንጸፍ ምህላው ብምግላጽ፣ ብወገኖም ሕቶ ሃገራውነት ሕቶ ህላወ ምዃኑ ብምእማን ሓድነቶም ኣትሪሮም ዘጋጥሞም ብድሆታት ብምምካትን ብምፍሻልን እጃሞም ከም ዘበርክቱ ገሊጾም። ወኪል ህዝባውን ኮማውን ጉዳያት ኤምባሲ ኤርትራ ኣቶ ካሕሳይ ተወልደ ኣብ ዘስምዖ ቃል፣ እቲ ኣኼባ መቐጸልታ ናይቲ ኣቐዲሙ ኣብ ካልኦት ከባቢታት ጀርመን ዝተኻየደ ኣኼባታት ህዝባዊ መኸተ ምዃኑ ጠቒሱ፣ ብክቡር ህይወት ዝተረኽበት ሃገር ሉዓላውነታ ንምዕቃብን ህንጸታ ንምቅልጣፍን ብንጥፈትን ተወፋይነትን ምስራሕ ከም ዘድሊ ኣስሚሩሉ። ኣባል ፈጻሚት ሽማግለ መንእሰያት ህግደፍ ኣብ ኤውሮጳ መንእሰይ ሰምሃር ተኸስተ፣ ሓላፊ መንእሰያት ህግደፍ ኣብ ኤውሮጳ መንእሰይ ቴድሮስ ጎይቶምን ካብ መንእሰያት ህግደፍ ጉጅለ ፍራንክፈርት መንእሰይ ሄለን ተስፋኣለምን ብወገኖም፣ ንንጥፈታት መንእሰያት ህግደፍ ኣብ ኤውሮጳን ናብ መላእ መጻኢ መደባትን ኣመልኪቶም መብርሂ ከም ዘቕረቡ ካብቲ ቦታ ዝበጽሐና ሓበሬታ ኣመልኪቱ። ኣብቲ ኣጋጣሚ ንትርጉምን ኣጀማምራን ሰብኣዊ መሰል ብደረጃ ውድብ ሕቡራት ሃገራትን ብመንጽር ዕላምኡን ትግባሩን እንታይ ከም ዝመስል፣ ከምኡውን ንባህልን ወግዕን ብመንጽር ኤርትራዊ መንነት ዝምልከት ሰፊሕ ኣስተምህሮ ተዋሂቡ። መምህራን ንተምሃሮ ብስነ ምግባር ንምኹስካስ ኣብ ዝካየድ ንጥፈታት ኣበርክቶኦም ከዕዝዙ ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ንልዕሊ 400 መምህራንን ኣባላትን ኢንስቲትዩት ቴክኖሎጂ ኤርትራ ማይ ነፍሒ ኣብ ዘካየዶ ሰሚናር ኣዘኻኺሩ። ኮሎኔል መሓሪ መምህራን ንሳዕቤናት ዝፍጸሙ ገበናትን ሓደጋታትን ብግቡእ ተገንዚቦም ኣብ ሕግታትን ክብርታትን ስነ ምግባርን ዘለዎም ኣፍልጦ ክብ ብምባል ኣብነታውያን ኮይኖም ክንቀሳቐሱን ኣብ ምክልኻል ገበናታትን ሓደጋታትን ተራኦም ከሕይሉን ተላብዩ። ኣብዚ እዋን እዚ ካብ ዝፍጸሙ ገበናት እቶም ዝበዝሑ ብተምሃሮ ብምዃኖም መምህራን ኣብ ምምእዛኖም ብዝግባእ ምእንቲ ክነጥፉ ፖሊስ ኤርትራ ኣብ መምህራን ኣተኪሩ ኣስተምህሮታት ይህብ ከም ዘሎ ብምምልካት፣ እዚ ንመምህራን ኢንስቲትዩት ቴክኖሎጂ ማይ ነፍሒ ዝተዋህበ ሰሚናር መቐጸልትኡ ከም ዝኾነ ኣረዲኡ። ተርእዮ ገበናት ንምክልኻል ፖሊስ ኤርትራ ኣበርቲዑ ይሰርሕ ኣሎ ዝበለ ኮሎኔል መሓሪ፣ ጻዕሪ ፖሊስ ብዘይ ምትሕብባር ሕብረተሰብ ብሓፈሻ መምህራን ድማ ብፍላይ ውጽኢታዊ ክኸውን ከም ዘይክእል ብምምልካት፣ ጠንቂ ናይቲ ብናህሪ ዝውስኽ ዘሎ ሓደጋታት ኣመልኪቱ ዝርዝራዊ መብርሂ ድሕሪ ምሃብ፣ መራሕቲ መካይን ሸለልትነት ኣወጊዶም ጥንቃቐ ከዘውትሩ ኣተሓሳሲቡ። ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ኣብ መወዳእታ፣ ተራ ህዝቢ ዘተባብዕ እኳ እንተኾነ ካብ ዘለዎ ክድንፍዕ ተማሕጺኑ። ተሳተፍቲ ብወገኖም ዝተዋህቦም ኣስተምህሮ ኣገዳስነቱ ልዑል ስለ ዝኾነ ቀጻልነት ክህልዎ ብምዝኽኻር ኣብ ምንካይ ገበናት ክሕግዙ ዝኽእሉ እዮም ዝበልዎም ርእይቶታትን ሓሳባትን ብምቕራብ ንዝተዋህቦም ምኽርን ማዕዳን ክትግብሩ ድልውነቶም ኣረጋጊጾም። ታሪኾም ብግቡእ ዝፈልጡን ክብርታት ሕብረተሰቦም ዝዕቅቡን መንእሰያት ንምምልማል ውህደትን ኣበርክቶን ኩለን ትካላት መንግስቲ ክሕይል ንተምሃሮ ካልኣይ ደረጃ ቤት ትምህርቲ ቀይሕ ባሕሪ ኣብ ዝተገብረ ሰሚናር ተሓቢሩ። ኣብቲ ኣኼባ ኣብ ሓምሻይ መደበር ፖሊስ ሓላፊ ምርመራ ገበን ኣኸድር መሓመድ ኑር፣ ሓላፊ ሃገራዊ ማሕበር መንእሰያትን ተምሃሮን ኤርትራ ንኡስ ዞባ ቲራቮሎ መንእሰይ ሜሮን ኣብርሃምን ኣብ ዝሃብዎ መግለጺ፣ መንእሰያት ንሕጋጋት ቤት ትምህርቲ ተማእዚዞም ኣብ ትምህርቶም ከድህቡ ብምዝኽኻር፣ በብእዋኑ ንዝግበረሎም ዘሎ መማእዘኒ ጎስጓሳት ብግቡእ ተረዲኦም ኣብ ረብሖምን ረብሓ ሃገሮምን ከውዕልዎ ኣተሓሳሲቦም። ኣብ ሃገርና ንትምህርቲ ዝግበር ወፍሪ ገዚፍ ቀንዲ ዕላምኡ ብቑዕ መንእሰይ ምህናጽ ከም ዝኾነ ዝገለጸ ዳይሬክተር ካልኣይ ደረጃ ቤት ትምህርቲ ቀይሕ ባሕሪ መምህር ወርሽ ኪዳነ፣ ትምህርቲ መሰረት መጻኢ ስለ ዝኾነ ተምሃሮ ተፈጢሩሎም ንዘሎ ጥጡሕ ናይ ትምህርቲ ባይታ ክረብሕሉን ብዲሲፕሊን ተመሪሖም መጻኢኦም ከማዕድዉን ኣዘኻኺሩ። ኣመሓዳሪ ንኡስ ዞባ ቲራቮሎ ኣቶ ሃይለ መለስ ብጊዱ፣ ተወዳዳርን እሩምን መንእሰይ ንምህናጽ ብመሻርኽቲ ዝተወሃሃድ ዘሎ ጎስጓሳት ክሕይል ብምልባው፣ መንእሰያት ነቲ ኣስተምህሮታት ብግቡእ ተረዲኦም ኣብ ምትግባሩ ኣበርቲዖም ክነጥፉ ጸዊዑ። ተሳተፍቲ ብወገኖም ዝተዋህቦም ኣስተምህሮ መጻኢኦም ንምምእዛን ጠቓሚ ምዃኑ ብምግላጽ፣ ብዝተፈላለየ ኣርእስታት ቀጻልነት ክህልዎ ተላብዮም። ዜናታት ውሽጢ ሃገር ኢኹም ክትከታተሉ ጸኒሕኩም። ዝኸበርኩም ተዓዘብትና፣ ንዜናታት ሃገራት ወጻኢ ድሕሪ እዛ ሓጻር መሰጋገሪት ክምለሰኩም እየ። ኣይትርሕቑ።